سلام كبرات سمعتنا ميقنيهم سامي بحال كاب تراب تيم كابتن ورد سلالينا نلام مدياس لزلو نلامي قرب باب لوكنتا تفكيرنا زلو حدش نغرات العيلة مساهم كصنحه حبيركم نتصحوا تسفى قبر ويل كابتي حدثت زعبات زلونا يلنك أنا كم زي أب سكرين تري وزلهم نا أتو جيتاشو ردا انترفيو يزخون زلو مس فانا تلفزيون ومستيناي هاجراو تلفزيون نا إثيوبيا زغبر انترفيو مالتي أتي انترفيو أزارارافي كوين غني له سبيشال خا أتي بريزيدنت جيتاشو ردا بجزية كنات تجراي نزنبره مستيرات زقاطمنا شغات يلو زرزرمو ምናልባት ከም ተቀላሳይ ከም ቃልሲ ክወፅእ ዘይግብኦ ነገራት ነይሩ ዝብል ኣዝዩ ብዙሕ ርእይቶታት ኣሎ ማለት እዩ ገለ ክፋሉ ናይቲ ኢንተርቪው ከስማዓኩም እየ ንኣብነት ንጉዕዞ ናይ ጅቡቲ ዝምልከት ዝበሎ ማለት እዩ ሳውዝ በጣም አንግሪ አሜሪካኖቹ ማይካመር በጣም እንትን አለ ሰውይት እንደጀመርን ይሄ ወጥቷል በሚዲያ ሁሉ ሲንሸራቸር የፌደራል መንግስት ተወካዮች ምኑን አምነን ነው እናንተ ጋር ምን አሁን ኢሚዲየትሊ ያረጋችሁት ለሚዲያ ካለኝ ቅርበት አንፃር ማለት አንዳንዱ እኔ ላይ ነው ተጣጣስ የሚቀሰው ሲክ ማረግ መስለው ሳውዝ በጣም አንግሪ አሜሪካኖቹ ማይካመር በጣም እንትን አለ እኔ ሌላ ዙር ውይይታችንን እንቀጥልበታለን አሁን ግን በዚህ ሚኒስትራዊነት ባልተጠበቅበት anyway president ነበር ጌታቸው ረዳ እንታይ ዘሎ ኣብ ግዜ ኩናት ትግራይ ዝርርብ ክገብሩ ካብ ትግራይ ናብ ጅቡቲ ከይደም በዓል ጌታቸው ረዳ ዝብል ሓበሬታ ወፂ ነይሩ ብቲ ግዜቲ ዝክሮያ ኣናውንስ ገይረ እዚ ሓበሬታ እዚ ብምውፁ ፌደራል መንግስቲ ክንኣምነኩም ኣይንኽእልና ኢልና ይዝብል ዘሎ ማለት እዩ ሕጂ ዋላቲ ዝህቦ ዘሎ ሓበሬታ እውን ነንሕድሕዱ ክስታይ ድገብር እዩ መጀመርያ ብኸመዮም ምስ ፌደራል መንግስቲ ማዕረኽ እንዱ ቅልጡፍ ዝርርብ ገይሮም ማለት እዩ ማለት እቲ ዝግበር ዝርርብ ብሳልሳይ ኣካል እዩ ዝግበር ሕጂ ናይ ትግራይ ኤሊት እንድሕር ዳ ምስ ኣሜሪካ ምስ በዓል ማይክ ሃመር ዝርርብ ይገብር ኣሎ ኮይኑ በዓል ማይክ ሃመር ከዓ ምስ ፌደራል መንግስቲ ሕጂ እንታይ ዝኸውን ነዊሕ ፕሮሰስ እዩ ዝኸውን ማለት እዩ ከምዚ ቅልጥፍ ኢልካ ስታይ ትገብሮ ነገር ኣይኮነን ወይ ቴሌፎን ድውል ኣቢልካ እንታይ ከም ትገብሩ ደኹም ገለ ትብሎ ነገር ኣይኮነን ሕጂ ጌታቸው ረዳ ዝብሎ ዘለኻ እዚ ሓበሬታ እዚ ምስ ወፀ ዝርርብ ይገብርሎ ተባሂሉ ምስ ወፀ ፌደራል መንግስቲ ክንኣምነኩም ኣይንኽእልና ምስኹም ዝርርብ ክንገብር ኣይንደልና ኢልና እዩ ዝብል ዘሎ ማለት እዩ ንቐፅል ቁሩብ ንስማዕ እያ መቀጠል አንችልም አሉ ሶስታክ ከዛ በፊት ሌላ ውይይት አድርገን ነበር ከዛ በፊት በዛ ውይይት ላይ ፌደራል መንግስቱ ይሄን አረጋሉ ብሎ የገባቸውን ቃሎች እኔ ከጀነራል ጻድቃን ጋር ሆነን ጥሩ ይመስላል ይሄ ነገር ግምት ውስጥ እናስገባ እንዴት ትላላችሁ ይሄን ነገር በጦርነት ነው መፍታት ያለብን የሚል ጠንካራ እምነት የያዘ ትንሽ ኃይል አለ እዛ ውስጥ ሰላሙን የማይፈልግ ኃይል አለ ቅድም እንዳልኩ ከተመለስኩ በኋላ ሪፖርት አድርጌ ምን የሚል ወጣ ልክ ሚስጥር ተገኘ ብሎ በየሶሻል ሚዲያው የሚበተናል ከሬድዋን ሁሴን ጠረጴዛ የተገኘ ማስተዋሻ ተብሎ ተጻፈ እነዚህ መረጃ እንመራለን ደህንነት እንመራለን የሚሉት የኛ ሰዎች ናቸው ይበትኑታል ከዛ ውሸት እንደሆነ well ኣብዚ እንታይ ዘሎ ተሓበሬታ ካበይ ከም ዝወፀ እዩ ዝነግር ዘሎ ተሓበሬታ ናብ ሜድያ ተዘርግሓሉ ካብ ናይ ሬድዋን ሁሴን ዝተረኸበ ሬድዋን ሁሴን ማለት ናይ ሽዑ ናይ ጸጥታ መሃርዲ ገለ ነይሩ ማለት ናይ ኣብ ኣሕመድ ካብ ሬድዋን ሁሴን ጠረጴዛ ዝተረኸበ ሓበሬታ ኢሎም ከም ዘርግሕዎ እዚ ዘርግሕዎ ሰባት ከዓ ናይ TDF ናይ ጸጥታ ኣካላት እዩ ዝብል ዘሎ ማለት እዩ ናቶም ናይቲ ናይ ትግራይ ኤሊት ናይ ጸጥታ ኣካል ናይ ጸጥታ ክፍሊ ወይ እቲ ናይ ስለያ ክፍሊ ከም ዝዘርግሖ ነቲ ሓበሬታ እዩ ዝዛረብ ዘሎ ማለት እዩ ሰባታችን የምትሰበሰቡበት ነገር ቋቸው ከራሳችን ይወጣው ይሄ ምክንያቱም እኔ ብሪፍ ሳረጋቸው ሬድዋን ያልሰማው ምክንያቱም ማስታወሻ ማለያዘም the first place ሬድዋን ያልሰማው ማይክ ሃመር ለሌና ለጻድቃን ብቻ ለብቻችን የነገረን ነገር ነበር እሱ ሪፖርት አድርጌላችኋለሁ እዛ ጽሁፍ ላይ ይሄ አይተባለ
ስለዚህ ሰባት ሰዎች ነን እዛ ውስጥ ያለ ሰው ነው ይሄ ሰው ሰላም አይፈልግም ግርግር በተፈጠረ ምክንያቱም ከኢትዮጵያ መንግስት ጋር በሆነ ይሁን መንገድ በሰላም ችግር ይፈታል የሚል እምነት የለውም እምነቱ እንደፈለገ ግን ይሄን والحجي بريزيدنت نمبر ጌታቸው ረዳ እንታይ ዘሎ እቲ ሓበሬታን ገለ ውሕዳት ሰባት ከም ተነግሮም ብዛዕባ ናይ ዲስከሽን ሊክ ምግባሩ ማለት እዩ ኣብዚ ውሽጢ ከዓ ንሱ ጀነራል ጻድቃን ካልእ ሰብ እውን ከም ዝነበረ ሰለስተ ሰባት ኣርባዕተ ሰባት ኣዝዩ ውሕድ ቁፅሪ ከም ዝነበረ እቲ ሰብ ግን እዚ ሓበሬታ ብሓደ ሰብ ሕጂ እንታይ ዝገብር ዘሎ ናብ ገለ ሰባት ናይ ትግራይ ሓይልታት መራሕቲ ኣተኲሩ ይዛረብ ዘሎ ማለት እዩ ንዖም ሂምሌት ንምግባር ወይ ንዖም ሲንግል አውት ንምግባር እዩ እዚ ነገር ዘምጾ ዘሎ ማለት እዩ እምነቱን ግን ሌሎች ላይ ኢምፖዝ ለምን ያደርጋል ለምን ሆስቴጅ ይሆናል የትግራይ ህዝብ ሶ አይ ቲንክ ሰኔ ይመስለኛል ጁን 7 አካባቢ ጁን 13 ነው ውጪ ተመልሰን ብዙዎቹ የጦር አመራሮች እንግዲህ አሁን መወሻሸት የለብንም ይሄ ነገር በሰላም ይፈታ ብዙዎቹ አይደሉም ኦልሞስት ሁሉም ይሄ ነገር በሰላም ነው መፈታት ያለበት የዲፕሎማሲ ድል መሞከር አለብን የሚፊሉ ፖለቲካ አመራር ውስጥ ያለው ኃይል ነው ፈራችሁ ወይ ለምሳሌ መጨረሻው ዙር ለምን ሲደረግ ማለት የመዋጋት አቅምና ምናምን ማነስ አለ ኮሚትመንት ችግር የለባቸው ወታደሮች ብዙዎቹ well ኣብዝኻ እንታይ ዝብል ዘሎ ኣብቲ ናይ ትግራይ ኤሊት ኣብቲ ናይቲ ሽዑ ዝነበረ ኩነታት መራሕቲ ገለ ክፋል ገለ ኣዝዩ ንእሽተይ ግሩፕ ኩናት ዝደሊ ነይሩ ነቲ ነገር ብኩናት ክፍጸም ዝደልዮ ነይሩ ሰላም ዘይደሊ ሓይሊ ነይሩ ሕጂ ንዓና ነቶም ሰላም ንደሊ ፈሪሕኩም ይብሉና ነይሮም ይዝብል ዘሎ ማለት እዩ ምናልባት ኩልና ንዝክሮ ኣብ ዝሓለፈ ግዜያት ስፔሻሊ እቲ ኣብ ህወሓት ዝተፈጥረ ክራክ ማለት እዩ ኣብ ኣዝዩ ውዑይ ኩነታት ከሎ ንበዓል ፕሬዚደንት ነበር ደብረጽዮን ወይ ናይ ህወሓት ኣቦ እምበር ንሱዳን ክኸይድ ኣድቫይስ ዝህቦ ሰባት ከም ዝነበሩን ሓበሬታ ይወፅእ ነይሩ ማለት እዩ እቶም ኣድቫይስ ዝህቦ ዝነበሩ ሰባት ንኣብነት ጀነራል ጻድቃን ይሓደ ካብኦም ናብ ሱዳን ከይኑ ነቲ ቃልሲ ክመርሖ ከም ዘለዎ ንሱዳን ክኸይድ ከም ዘለዎ ይሕብሮ ነይሩ ማለት እዩ ሕጂ እንታይ ይኸውን ኣሎ እዚ ነገር እዚ በቲ ሓደ ፕሬዚደንት ነበር ጌታቸው ረዳ ንገለ ሰባት ኣብቲ ናይ ዶክተር ደብረጽዮን ዙርያ ዘለው ሰባት ወይ ኣብቲ ሚሊታር ዘለው ሰባት ኩናት ከም ዝደልዩ ፒክ አውት ይገብሮም ኣሎ ማለት እዩ በቲ ሓደ ከዓ ንሳቶም ነቲ ኩናት ንሳቶም ክቅጽልዎ ንበዓል ዶክተር ደብረጽዮን ከዓ ናብ ሱዳን ከይዶም ነቲ ኩነታት ክመርሕዎ ምሻሎ ቁሩብ ንሓድሕዱ እንታይ ዝበሃል ድኸውን ሓበሬታ እዩ ማለት እዩ ንሓድሕዱ ዝጋራጮ ነገር እዩ ማለት ለዛ ማከብራቸዋለሁ ከጥቂቶቹ ከግርግር እናተርፋለን ከሚሉት በስተቀር ሁሉም ይሄ ነገር በሰላም እንፍታ ነው ፖለቲካል ሊደርሺፕ ውስጥ ግን ይሄ ኮር ኃይሉ ምለ በሰላም መፍታት የሚባል አጀንዳ አይመጣለትም ሶ ፌደራል መንግስት የሚወስደውን ድርሻ ይወስድ ጦርነቱን በማጋጋል ረገድ ፌደራል መንግስት ጋር የተጠጉ ሌሎች ኃይሎች የሚወስዱትን ይወሰዱ በእኔ እምነት የፖለቲካል ሊደርሺፑ ለሰላም የነበረው ዝግጁነት ኦልሞስት ዜሮ ነው ይሄን በግምገማችን ያየነው ነው ምንም እንትን የለውም ምንድነው የሚያጡት ሰላም ቢመጣ ወላ ኣብዚ እንታይ ዘሎ እቲ ናይ ፖለቲካል ድርጅት ሽዑ ኣብዚ ግዜ እዚ እቲ ናይ ፖለቲካል ድርጅት ማለት ካብ ኩሎም ሓይልታት ናይ ትግራይ ዝተዋፀ ኤሊት ነይሩ እቲ ኤሊት ናይ ትግራይ ዝበሃል ካብ ህወሓት ካብ ካልኦት ፓርቲታት ጀነራላት ካብቲ ሚሊታር ማለት እዩ ካልኦት ጸለውቲ ሰባት ዘለዎ እቲ ፖለቲካል ሊደርሺፕ ነቲ ኩነታት ዝመርሕ ዝነበረ ማለት እዩ ብጀነራል ታደሰ ወረደ ዝምራሕ ዝነበረ ፖለቲካል ሊደርሺፕ ይዝብለና ዘሎ ማለት እዩ ሕጂ እንታይ ዝገብር ዘሎ ኣብዚ እዚ ፖለቲካል ሊደርሺፕ ሰላም አይደልን ነይሩ ይዝብለና ዘሎ ማለት እዩ ሰላም አይደልን ነይሩ እዚ ፖለቲካል ሊደርሺፕ ከዓ ንኔጎሽዬሽን ናብ ኬንያ ናብ ፕሪቶሪያ ዝለኣኸም ንበዓል ፕሬዚደንት ነበር ጌታቸው ረዳ ጀነራል ጻድቃን ማለት እዩ ነቲ ቲም ናይ ኔጎሽዬት ገብርና ፕሪቶሪያ ተለኣኸ ዝሰደደ ፖለቲካል ሊደርሺፕ ሰላም አይደልን ይዝብለና ዘሎ ማለት እዩ
እንዳልኩ ምንድነው የወንጀል ኢንተርፕራይዝ ነው ብዬ ነው ማምነው ነው ማለት ይሄ ፖለቲካ አመራር አይደለም ጠቅላላ ህወሓት አመራር እኮ ሰላም ነው የሚፈልገው ጠቅላላ ህወሓት አባል እኮ ሰላም ነው የሚፈልገው እዚህ ውስጥ እኮ ግርግር ውስጥ እናተርፋለን የሚሉት ተጠያቂ እንዳንሆን ብሎ የሚሰጉት ካልሆነ ሰጋር አብዛኛው ሰው ሰላሙን ነው የሚፈልገው አው ግዛቱ እንዲመለስ ይፈልጋል ተፈናቃይ እንዲመለስ ይፈልጋል yes ይሄን ለማድረግ ተጨማሪ ዋጋ መክፈል አለበት ነው አብዛኛው አንተ አይዝብለና ዘሎ እተናይ ህወሓት አባል ተተራ አባል ሰላም ይዝደሊ እተናይ ፖለቲካል ሊደርሺፕ ናይ ህወሓት ግን ሰላም አይደልኒ ኩናት ይዝደሊ ዝብለና ዘሎ ማለት እዩ ኣብዚውን ገለ ዘይ ነጸረ ነገራት አሎ ናብነት እሱ ፖሊት ቢሮ ይነሩ ማዕከላዊ ኮሚቴ ነሩ ፈጻማ አካል ነሩ አማኻሪ ነሩ ምክትል ቦምበር ነሩ ፕሬዝዳንት ነሩ ምክትል ቦምበር ናይ ህወሓት ኮይንሲ ፕሬዝዳንት ናይ ትግራይ ዝኾነሉ ግዜው ነሩ ማለት እዩ ሰላም ዘይደል እንድሕር ኮይኑቲ እቲ ፖለቲካል መሪሕነት ጌታቸውን ሰላም ይደል ነበረና ኣብዚ ግዜ እዚ ስፔሻሊ ኸ ንሱ ዝብሎ ነበረ ነገራት ድሕሩ ዘውፅኦ ነገራት አሎ ንቀጽል ፕሪቶሪያን ቆንጥጠን ይዘን ፕሪቶሪያ ስልጣንን አሳጥቶኛል ብሎ ኩስሙ አገት ሰሞን ኦሬዲ ያደረግነው ምርጫ ሰርዘን ተስማምተን በህገ መንግስት ልናደር ነው ፈርመው ነው የመጣን ምን መንግስት ይኖርሃል ምርጫው ከተሰረዘ በምርጫው መሰረት የተቋቋመው መንግስት አፍርሰው መጡ ተብለን ኮነ ከሃዲዎች ተባሉ እኔ ማለት የሚገባኝ መስዋዕትነት ከፍያለሁ ያምናለሁ የትግራይን ህዝብ አሳልፈ የሰጥቻል አቅም ለወደፊት ማሳልፍ ያልሰጥ እነዚህ ሰዎች ግን ጸረ የትግራይ ህዝብ ጥቅም ስለሆኑ እነዚህን ወላ ብዙ ክልተ ነገር አልዒሉሎ አነ ትግራይ ህዝብ አሕሊፈ አይህብን አሕሊፈው ናይሂበ አፍሊ አይፈልጥን ይብል ዘሎ መጀመሪያ ፕራክቲካሊ እንድሕሪናያ ኣብ ትሕቲ አቶ ጌታቸው ረዳ ፕሬዝዳንት ናይ ክልል ትግራይ ኣብ ዝነበረሉ ግዜ ፕራክቲካሊ ህዝብ ትግራይ አሕሊፊ ይሂብዎ ማለት እዩ ምክንያቱ አቢ ዕላማ ኣለዎ ናብ ትግራይ ዝዓለመ ማለት አቢ ኣብ ትግራይ ማሕበረ ኢኮኖሚያዊ ዝተመሓየሸና ህይወት ክህሉ ይደል ነርተ ዝኸውን ተፈናቀልትን ኣብ ቦታኦም ተመለሱ እቲ ናይ ትግራይ ዘይተመለሰ ቦታታት ምተመለሰት ስምዕ ፕሪቶሪያ ምተፈጸመ ነገር ግን ካብዚ ስምዕ ፕሪቶሪያ 2% 3% እዩ ተገይሩ ማለት እዩ ቀንዲ ዝገብርዎ ነበርካ ኣብ ምጥያት ሰራዊት ዝዓለመ ነቲ ናይ TDF ሓይሊ ዲስኣርም ንምግባር ዝዓለመ እቲ ዝበዝሐ ነገር ዝገብርዎ ማለት እዩ ሕጂ ኣብዚ እንድሕርዳ ጌታቸው ከምዚ ዝብለና ዘሎ ንትግራይ ኣሕሊፉ ክህብ ዘይደል ነይሩ ኮይኑ ኣትሊስት ነቲ ኣብ ትግራይ ዝነበረ ኩነታት ኣብ ትሕቲ መሪሕነቱ ዝነበረ ኩነታት ኣብ ምሕያሽ ክሰርሕ ነይሩ ምስ ፌደራል መንግስቲ ተሓቢሩ ማለት እዩ ወይ ስልጣኑ ተጠቂሙ እቲ ኣብ መሬት ዝነበረ ሓቅታት ግን ትግራይ ኣብ ትሕቲ ጌታቸው ረዳ ሲናይ እያ ተቀይራ ማለት እዩ ኤርትራውያን እውን እንዳተጨወይሽ ዝሽየጥላ ትግረወት ከምኡ ሰባ እንዳተኸተረ ብቀትሪ ዋላ ዝኽተረሉ ዓዲ ካብ ፍጹም ጸጥታ ዘለዋ ሰላም ዘለዋ ዞባሲ ናብ ኣዝዩ ተኣፋፈ ነገራት ያ ማዕቢላ ኣብ ትሕቲ ምሕዳሩ ማለት እዩ እቲ ካልእ ነገር ናብ ፕሪቶሪያ ከይድና ንዝግበርናዮ ስምዕ ክሓቲ ተባሂልና እዩ ዘሎ ማለት እዩ ምናልባት እቲ ሕጂ ሰላም አይደልን ነይሩ ዝብለና ዘሎ ሓይሊ ንዖም ናብ ፕሪቶሪያ ዝለኣኸ ስፔሻሊ ኸ ኣብ ዝሓለፈ ዘረባ ናይ ኣቶ ጌታቸው ረዳ በቃ ሕጂ እንድሕር ስምዕ ዘይጌርኩም ካልኣይ ናብ ጉሪላ ፋይተር ንደገ ማለት ከምቲ መቐለ ገዲፎም በረኻ ወፊሮም ዝነበሩ ካልኣይ ናብኡ ክንመለስ ኢና ክንቃለስ ኢና ስምዕ ጌርኩም እንድሕር ኣድሒምኩምና ግን ክንተርፍ ኢና ኢሎምና ይብል ነይሩ ኣብ ዝሓለፈ ግዜ ማለት እዩ ሕጂ እንታይ ማለት እዚ በቃ ብዝኾነ መገዲ ኩናት ጠጠው ዝብለሉ ነገር ክትገብሩ ኣለኩም ኢሎም ዝደፍኦም ዝነበሩ እዚ ፖለቲካል ሓይሊ ወይ ፖለቲካል ሊደርሺፕ ኩናት እዩ ዝደሊ ዝብለና ዘሎ ሕጂ ማለት እዩ ሕጂ እቲ ማለት ሰብኣዊ ክብሩ ንምትንካፍ ኣይኮነን ግን ፕሬዚደንት ጌታቸው ረዳ ቅድም ዝብሎ ዝነበረን ሕጂ ዝብሎ ነበረን ዝብሎ ዘሎን ዝተጋራጨው ነገር ይኸውን ኣሎ ማለት እዩ ሌላ እኮ አሳልፈ መስጠት የለብህም ህዝቡ ራሱ እንዲያውቃቸው አንቅሮ እንዲተፋቸው ተግባራቸው መገለጽ መቻል አለበት ሌቦች ናችሁ መባል መቻል አለባቸው ከትግራይ ህዝብ ጥቅም ጋር የተያያዘ ምንም አጀንዳ ያላቸው ከሰላም ጋር የተያያዘ ምንም አጀንዳ ያላቸው እንዴት ብለህ ታዲያ ይሁን ሁሉ ጥፋት የፈጸመ ኃይል አንድም ቀን አትሊስት ፌደራል መንግስቱ የሆነ ስምምነት ተስማምቷል አትሊስት ተጠያቂ መሆን አለብኝ ብሏል በተግባር ያርገው አያርገው የምናየው ሆኖ የፌደራል መንግስት ቢያንስ
ከትግራይ ጋር የነበረውን ግንኙነት ሪስቶር አድርገን የልማት እንቅስቃሴ እንዲጀመር ብሎ እንቅስቃሴ ጀምሯል። የኤርትራ መንግስት የትኛውን ይቅርታ ጠየቀ? እስኪ ንገረኝ። ቅድም ያልኩህን ጥፋቶች የፈጸመ የኤርትራ ኦፊሻሎች ጋገናኝ ነበር። ፓስት አታንሳ ነው የሚሉት። ያለፈውን በፍጹም እንዳታነሱ አሁን ወደፊት ስለዚህ አሽከር ነው የምትፈለገው። ዩስፉል ኣብዚ ኸ እንታይ ዝብል ዘሎ ምናልባት ናይ ፌደራል መንግስቲ ሲ ካለ ተተረፈስ ንትግራይ ንምሕያሽ ስጉምትታት ወሲዱ እዩ ነቲ ዘሎ ኩነታት ንምትዕርራይ እውን ንጥፈታት ይገብር ኣሎ እዩ ዝብለና ዘሎ። ናይ ኤርትራ መንግስቲ ግን ኣየናይ መዓልቲ ይቅሬታ ሓቲቱ እንታይ ገይሩ እንታይ ክብል ሰሚዕና እዩ ዝብል ዘሎ። ኣብዚ ኸ ምናልባት እቲ ናይ ኤርትራ ስለምንታይ ኣትያ ቁሩብ ኣዋጃባሪ ነገር ስለ ዝኾነ ኣብኡ ከኣተና ሓፈሻዊ ግን እንታይ እዮም ኢሎም እሶም ኤርትራ ዝኣተወት ተዓዲምና ኢና ኣቲና እዮም ኢሎም ህግደፍ ማለት እዩ። ተዓዲምና ኢና ኣቲና መጀመርያ ፌደራል መንግስቲ ዓዲሙ ኢቲና ካልኣይ ከዓ ህወሓት ንዓና እውን ስለ ዘጥቅዓና ኢና ኣቲና እዮም ኢሎም ማለት እዩ። ሕጂ እንታይ ይኸውን ኣሎ ይቅሬታ ዝሓትሉ ምክንያት የለን ማለት እዩ ብወገን ናይ ኤርትራ። ተዓዲምካ እንድሕር ኣቲኻ ዕዱም ኢኻ ናብ ሓደ ዳስ ወይ ናብ ሓደ መርዓ ተዓዲምካ እንድሕር ትኸይድ ኣለኻ ዕዱም ኢኻ ናይ ክብሪ ጋሾኦም ኢኻ ማለት እዩ። ከመይ ገይሮም ክእንግዱኻ ኣለዎም ከመይ ጌርካ ክትእንገድ ኣለካ ባዕልካ ኣብቲ ገዛ ካልእ ሕቶ እዩ። እንተዘይኮይኑ ግን ድሕሪ ተዓዲምካ ኣቲኻ ምምፃኢ ይቅሬታ ኢልካ ትሓተሉ ምክንያት የለን። በቲ ናይ ህግደፍ ትንታነ እየ ዛረብ ዘለኹ። ሕጂ ጌታቸው ረዳ እውን ኣባል ናይ ብልፅግና እዩ ዓዳ ብልፅግና እዩ ዘሎ ማለት እዩ። ናይ ብልፅግና ፓርቲ እዩ ከዓ ነዚ ነገር እዚ ዓዲሙ ንኤርትራ ጥራሕ ዘይኮነሲ ኢማራት ካልኦት ሃገራት እውን ኣብዚ ኩናት እዚ ኣበርክቶ ዝገበራ ኢንክሉዲንግ ሶማል ናይ ሶማል ሰራዊት ኣብ ህዝቢ ትግራይ እዮም ትሬኒንግ ይገብሩ ነይሮም ማለት እዩ። ሕጂ እንታይ ኢና ንብል ዘለና ፕሬዚደንት ጌታቸው ረዳ ብምንታይ ሞራል ከምኡ ይብል ኣሎ እንድዕ ግን እቲ ንሱ ዝገብሮ ዝብሎ ዝነበረን ሕጂ ዝግበር ዘሎን ቁሩብ ዝተዛብዐ ነገር እዩ ማለት እዩ። ሊዴትስ ምሏቸዋል ሲሪየስሊ ማይወስዷቸው እነዚህ ሰዎች እንዴት ብለው ነው የትግራይ ጥቅም ቢያንስ ሌላውን ተው በጣም በትንሽ ፓትሪሞኒያል በሆነ ነገር እንኳን ካየኸው 1.5 ሚሊዮን የትግራይ ተወላጅ አለ ሌላው ኢትዮጵያ ክልል ውስጥ ሚኖር አዲስ አበባ በመቶ ሺዎች የሚቆጠር ሰው አለ። ሰው እነሱ ይብዛም ሰላሙ እንዳይበጠበጥ በማድረግ የትግራይን ህዝብ ትግራይ ውስጥ ያለውን ብቻ ሳይሆን ሌሎች አካባቢዎች ጥቅም ማስከበር የሚያስችል 1 ሚሊዮን የሚሆን ተፈናቃይ ሳት ወለቲ ናይ ፕሬዚደንት ጌታቸው ረዳ ኢንተርቪው ኣፋና ቴሌቪዥን ተዘርጊሑ ስለ ዘሎ ኣብ ከይድካ ክስማዕ ይከኣል እዩ። ገለ ካብቲ ኢንተርቪው ዝበሎ ኣዝዩ ኣዘራራቢ ዝኾነ ነገር ከዓ ንኣብነት ፀረ ድሮን ንምምፃእ ካብ እስራኤል ዝመፁ ኣለዉ ብኮምፒተር ጥቡቅ ኣቢልካ ድሮን ከውድቁ ዝኽእሉ ተባሂሉ ብዙሕ ልዕሊ 1 ሚሊዮን ገንዘብ ከም ተኸፍለ እቲ ገንዘብ ተበሊዑ ዝመፀ ነገር ግን ከምዘየለ ተዛሪብሎ ማለት እዩ። ሓደ እቲ ማለት ፕሬዚደንት ጌታቸው ረዳ ንባዕሉ ናይ ዩኒቨርሲቲ መምህር እዩ ነይሩ። ሂዝ ዌል ኤጁኬትድ ዝኾነ ሰብ እዩ ማለት እዩ። ሕጂ ንድሮን ከመይ ጌርካ ከተውድቃ ትኽእል ኣይፈልጥን እዩ ገለ ክብል ኣይክእልን። ሕጂ ተደናጊረ የብለና እንተሎ ኮይኑሲ ምናልባት ንድሮን ከተውድቃ ትኽእል ብምንታይ በየናይ መሳርሒ ኣይናይ ቴክኒክ ተጠቂምካ ኢኻ ከተውድቃ ትኽእል እቲ ኣብቲ ናይ ትግራይ ኩናት ዝመርሕ ዝነበረ ኤሊት ኣይፈልጥን እዩ ክትብል ኣዝዩ ኣሸጋሪ እዩ ማለት ምሻሎ ንሓደ ዘይሓስብ ሰብ ኢኻ ከምኡ ኢልካ ከተደናግሮ ትኽእል እምበር ኮምፒተር ጥቡቅ ኣቢሉ ድሮን ከውድቕ እዩ ገለልካ እንድሕር ሓሲብካ ሃክ ክገብር ይኽእል እዩ። ሃክ ክገብሩ ይኽእሉ እዮም ነቲ ሲስተም ናተን ተረኺብካዮ ሃክ ክትገብረን ትኽእል ኢኻ። እዚ ግን ሃይቴክ እዩ ምሻሎ ኣብ ኩናት ኮንካ ወይ ዝኾነ ከምኡ ዓይነት ሃይቴክ መሳርሒ ግደፎሲ መግቢ ንምርካብ እውን ቆፅሊ ዝበልዕሉ ነበረ ግዜ ኮንካ ከምኡ ዓይነት ቴክኒክ ከተእትዕድል ክህልወካ ኣዝዩ ፀቢብ እዩ ማለት እዩ። ሕጂ እቲ ዝብሎ ዘሎ ቁሩብ ብዙሕ ሕቶታት ዝፈጥር እዩ። ተኸፊሉ ክኸውን ይኽእል እዩ እቲ ገንዘብ ኣብኡ ስለዘይነበርና ኮይኑ ኣይኮነን ክንብል ኣይንኽእልን። እንተቲ ዝብሎ ዘሎ ነገር ግን ሓደ ንሓደ ምሻሎ ምንም ብዛዕባ ድሮን ወይ ብዛዕባ ካልእ ቴክኒክ ኣፍልጦ ዘይብሉ ዝኾነ ትምህርቲ ዘይብሉ ሰብ ኢኻ ከምኡ ኢልካ ከተደናግሮ ትኽእል።
ካልኣይ ከዓ እንድሕር ደኣ ከምኡ ተኸፊሉ ኮይኑ ኣበይ ኣትዩ ኢሉ ንሱ ንኣብነት ፍፃመ ኣካል ነይሩ ክሓትት ክእል ነይሩ ከፃርዮ ክእል ነይሩ ነዚ ነገር እዚ ኣበይ ከይዱ ገንዘብ ኣበይ ኣትዩ እንታይ ተገይሩሉ ገለ ማለት እዩ ናብ ሕጊ ዝቀርብ ሰብ ናብ ሕጊ ክቀርብ ይኽእል ነይሩ ሕጂ እዚ ሕጂ ዝብሎ ዘሎ ግን ከምዚ ንሱ ክዕሪ ስለ ዘይከኣለ ንካልኦት እንታይ ዝበሃል ንምግባር እዩ ማለት እዩ ካልእ ኣብኡ ዝበሎ ነገር እውን ነይሩ ኣዝዩ ብዙሕ ነገራት ማለት እዩ ኤሮፕላን ኣፅዋራእቲ እዮም ዝበሃል ወረ እውን ነይሩ እዚ ወረ እዚ ብብልፅግና ገለ እዩ ዝዝርጋሕ ነይሩ ሕጂ ግን እንታይ ዝብለና ዘሎ ፕሬዚደንት ጌታቸው ረዳ በትናቶም ሓይሊ በትናቶም ናይ ፀጥታ ሓይሊ ድዩ ናይ ስለያ ሓይሊ ከም ተዘርግሐ ገለ እዩ ዝዛረብ ዘሎ ማለት እዩ ሓደ ክንድኡ ዝኸውን ኣክሰስ ናይ ኢንተርነት ክንድኡ ዝኸውን ኣክሰስ ናብ ሶሻል ሚድያ ገለ ነይሩ ድዩ እቲ ሶሻል ሚድያ ዝረኽብሉ ዝነበሩ ካብቶም ናይ TDF ኣባላት ንዛረቡ ነበርና ኣብ ገለ ቦታታት ምስ ከዱ ኢንተርነት ይረኽቡ ከም ዝነበሩ ሞባይላቶም ይሰርሕ ከም ዝነበረ ዋላ ቴሌፎናት ክድውሉ ኦፖርቹኒቲ ከም ዝነበሮም ገለ እዮም ዝዛረቡ ሕጂ እቲ ኢንተርቪው ቁሩብ ከምዚ ንፕሮፓጋንዳ ተባሂሉ ፕላን ተገይሩ ተሰርሐ ገለ እዩ ዝመስል ማለት እዩ ኤኒዌይ ብዙሕ ክስማዕ ዘለዎ ነገራት ኣለዎ ኣብ ፋና ቴሌቪዥን ኣለኩም ኣብኡ ከይድኩም ክትከታተልዎ ተስፋ ገብር ويل نابتي قصل زعبانا هنقصل كمزي از حلف قنيات كنسمعو زغننا بورت سودان ازي صعوق بزح معلتا زقصله ناي درون دبداب كايد قني مالتي بورت سودان مالت تي بجنرال البرهان زمرح ناي غزياو منغست مساغر منغست مرحي بايتو زنبره منغستاو تكال مسريت لازلو وي تمنغستي ابو يغيز زالت ناي سودان منغست نبره ኣብዚ ከዓ እቲ ብሕመት ዝምራሕ ሓይሊ ወይ እቲ ናይ ምልሻ ሓይሊ መጥቃዕቲ ይገብር ኣሎ ብድሮን ማለት እዩ ሕጂ ኣብዚ ክልተ ነገር ከነልዕል ንኽእል ስለምንታይ ፖርት ሱዳን ማለት ኣብ ፖርት ሱዳን ሲ ሚሊታሪ ኣክቲቪቲ ናይቲ መንግስቲ ሓለዋ ገለ ክህሉ ክእል እዩ እቲ ካልእ እቲ ታንኪ ገለመለ ገለ ግን ኣብ ካልእ ቦታ እዩ ክህሉ ዝኽእል ዓቕሚ ንምድኻም እዩ እንድሕር ተባሂሉ ኣብ ካልእ ቦታ ክድብደብ ይከኣል ነይሩ ማለት እዩ ክልተ ነገር ኣብዚ ከነልዕል ንኽእል ኢና ሓደ ምስ ሳውት ሱዳን እቲ ናይ ነዳዲ መስመር ምትዕርራይ ዝተተሓሓዘ ማለት እዩ ኣብዚ ከዓ ሳውት ሱዳን ሓንቲ ካብተን ብነዳዲ ሃብታማት ዝበሃላ ሃገራት ኣብ ከባቢ ቀርኒ ኣፍሪቃ እያ ሳውት ሱዳን እቲ ናይ ነዳዲ መስመራት ብሰንኪ ፅገና ዘይምግባር ብኩናት ተሰናኺሉ ነይሩ ዝኾነ ናይ ነዳዲ ዕደና ተገይሩ ተፃርዩ ዝሽየጥ ነዳዲ ኣይነበራን ማለት እዩ ኣብ ዝሓለፈ ዓመታት ግን ክሳብ ተለቂሖም ነቲ ናይ ነዳዲ መስመራት ምክንያቱ ናይ ነዳዲ መስመራት ናብቲ ሓንቲ ሱዳን እዩ ዝኸይድ ናብ ፖርት ሱዳን ገለ መፃረይ ኣለዎም እቲ መስመራት ተዓራርዮም ናብ ኤክስፖርት ናብ ምግባር ተዳልዮም ነይሮም ወይ ቁሩብ ጀሚሮም ነይሮም ማለት እዩ ሕጂ እዚ ዝህረም ዘሎ ትካላት እዚ ብድሮናት ናይ ሕመት ዝዓኒ ዘሎ ትካላት መፃረይ ነዳዲ መኸዘን ነዳዲ ናይ ሳውት ሱዳን ዝነበረ እዩ ማለት እዩ ሕጂ እንታይ ይኸውን ኣሎ ክልተ ነገር ንርኢ ሕጂ ሓደ መን እዩ ነዚ ነገር ዝገብር ዘሎ ማለት ሕመቲ ብናይ መን ደገፍ እዩ ከምኡ ዝገብር ዘሎ ሕመቲ ኮኔክሽን ዘለዎ ምስ ሩስያን ምስ ኢማራትን እዩ ማለት እዩ ይቅረታ ሩስያን ኢማራትን እየን ሕመቲ ኢምፓወር ዝገብሮ ሓደ ኢማራት ምስ ዩኤስኣ ከም እስራኤል እያ ማለት እስራኤልን ኢማራትን ኣብዚ ናይ ኤስያ ወይ ኣብዚ ናይ ማእከላዊ ምብራቅ ዝበሃል ከባቢ ቀንዲ ከምዚ ኮር ተላእኽቲ ናይ ኣሜሪካ እዮም ማለት እዩ ሕጂ ኢማራት ከዓ ንሕመት ትድግፈላ ሕመት ከዓ ነዚ መስመራት ናይ ነዳዲ መፃረይ ነዳዲ መኸዛን ነዳዲ ይዕንሎ ማለት እዩ
بتحرق راشا خا حنت خابتن اب عالم زعابه وي بزح برسنت كبال زكال ندادي زشط هاجرات يا مالك حج انت يخون الله اندحر دا نازي ناي نداد مخزني ناي نداد مبل نغرات شي يهرم الله خوينو سيمبلي راشا ابتي ناي نداد عداغا دومينانت تخون الله مسكالات هاجرات مالتي እነዚህን ደቡብ ሱዳን ክሸጠሉ አፍሪካ ቁጠባ ከተማሓሸሉ ትኽእል ነገር የለን ማለት እዩ ኢማራት ከም ዝበልናዮ ንሕመት ገይረን ነቲ ትሕተ ቅርፂ ከምኡ ኢማራት እውን ናይ ንሳ ትረብሖ ነገራት ክህሉ ይኽእል እዩ ኣብዚ ቀረብ ኣፍሪቃ ማለት እዩ ስፔሻል ከዓ መስየሳ ሕጂ እቲ እንታይ ይኸውን ዘሎ እቲ ሃገር ደቡብ ሱዳን ቁጠባ ክመሓየሻ ይኽእልን ክትሓዊ ትኽእልን ክትዓቢ ትኽእልን ማለት እዩ ነቲ ናታ ቁጠባ ኣዳኺንካ ከም ዘላቶ ካውስ ኮይና ንክተርፍ እቲ ናይ መወዳእታ ዴስቲኔሽን ማለት እዩ ፖርት ሱዳን ምዕናዋ ነቲ ፌደራል መንግስቲ ናይ ሱዳን ይቕሬታ ምናልባት ኣፅዋር ንኸየእቱ ካልእ ሳፕላይ ንኸየእቱ ክዕንቅዞ ይኽእል ይኸውን ነገር ግን ሱዳን ካልኦት ፖርትታት እውን ኣለዋ ናብ ቀይሕ ባሕሪ ኣክሰስ ኣለዋ ናብ ወደባት እውን ኣለዋ ወደባት ማለት እዩ ስለዚ እዚኣ ወደብ እዚኣ ስለ ዝተደብደበት ካልእ ኣፅዋር ከእትውሉ ወይ ሳፕላይ ከእትውሉ ዝኽእሉ ነገር የለን ማለት ኣይኮነን ሕጂ እቲ ዳመጅ ከም ዘለዎ ኮይኑ ግን ከዓ ንሶም ኣማራፂታት ኣለዎም እቲ ኣማራፂ ዘይብላ ሃገር ክትህሰ ትኽእል ደቡብ ሱዳን እያ ትኸውን ማለት እዩ ስለዚ ቴክኒካሊ እቲ ደብዳብ ንደቡብ ሱዳን እቲ ፅልኡ ማለት እዩ እቲ ዝዓበየ ዳመጅ ንደቡብ ሱዳን ይኸምፃላ ዝኽእል ካልእ ክንሪኦ ዘለና ነገር ግን ሕመቲ ብኸመይ ድሮናት ማለት ድሮን ፍላይ ክትገብር ወይ ድሮን ደብዳብ ክትገብር እንድሕር ኮንካ ኣዝዩ ብዙሕ መሳርሒ እዩ ዘድልየካ ማለት እዩ ንኣብነት ነቲ ድሮን ትቆፃፀረሉ ሓደ ናይ ቴክኒክ ቲም ስቴሽን ዝገበረ ኣብቲ ከባቢ ክህልወካ ኣለዎ እቲ ናይ ሕመቲ ሓይሊ ከዓ ኣብዚ ከባቢ ፖርት ሱዳን የለን ብዙሕ ማይልስ ርሒቑ እዩ ደሎ ማለት እዩ እቲ ሓንቲ ኣክሰስ እቲ ናይ ሱዳን መንግስቲ ኣውፂዎ ዘሎ ሓበሬታ እቲ ሓንቲ ኣክሰስ እተን ድሮናት ዝዋፈራሉ ዘለዋ ካብ ባሕሪ ምዃኑ ካብ ሓንቲ ዓባይ መርከብ ናይ ኢማራት ዓረብ ባንዴራ ተንበልብል ምዃኑ ኣብ ባሕሪ ኮይና ድራይቭ ገብርዎን ከም ዘለው እቲ ሓበሬታ ኣውፂዎ ዘሎት መንግስቲ ማለት እዩ ስለዚ ዳይሬክት ተሳትፎ ናይ ኢማራት ዓረብ ኣሎ ብዙ ኩናት ማለት እዩ ካልእ ከዓ ዳይሬክት ናይ ሩስያ ተሳትፎ እውን ኣሎ ምክንያቱ እቲ ዋግነር ግሩፕ ዝበሃል ምናልባት መራሒኡ ኣብ ዝሓለፈ ዓመታት ቀቲሉ ተዝክርዎ እንድሕር ኮንኩም ኣዝዩ ኣዘራራቢ መራሒ ነበረ ክሳብቲ ምስቲ ጀነራል ናይ ሩስያ ዝነበረ ኣብ ምስሓብ ኣትዮም ነይሮም ድሓር ኣብ ሩስያ ምስ ከደ ግን ብሓደጋ ነፋሪት ከም ዝመተ ሓቢሮምን ዓለም ማለት እዩ ጋድ knows what happened ግን እንታይ ከም ዘጋጠመ ሓደ ኣምላኽ እዩ ዝፈልጥ ግን ብሓደጋ ነፋሪት መይቲ ኢሎም እንታይ ዝበሃል ገይሮሞ ማለት እዩ ሓፈሻዊ ግን እቲ ናቱ ግሩፕ ኣብ ሱዳን ናይ ሕመቲ ቀንዲ ሓለውቲ ወይ ቀንዲ መሳርሕቲ እዮም ማለት እዩ እንታይ እዮም ዝገብሩ ከዓ ንኩሉ ናይ ዕደና ወርቂ ዘለዎ ከባቢታት ይሕልው እዚ ናይ ዕደና ወርቂ ሕመቲ እዩ ዘካይዱ ሕመቲ ብመገዲ ሓዊ ገይሩ የካይዶ ማለት እዩ ናይ ሱዳን እዩ ናይቲ ሃገር ናይ ዕደና ወርቂ ኩሉ ኣብ ትሕቲ ሕመቲ እዩ ዝምራሕ መን ይሕልዎ እንተይልና ከዓ እዚ ናይ ዋግነር ግሩፕ ናይ ሩስያ ሓይሊ ማለት እዩ እቲ ባክግራውንድ ናቶም እሱራት እዮም ኣብቲ ሚሊታር ናይ ዋግነር ኣትዮም ተሳትፎም ዝገበሩ ከዓ እቲ ናይ ማእሰርቲ ግዜኦም ይቕነሰሎም ማለት እዩ ዝፍትሕሉ መገዲ ይቀላጥፉ እንተመይቶም ንስድራ ቤቶም ዝወሃቦም ካሕሳ ኣሎ ምናልባት ናይ ዋግነር ግሩፕ ብዙሓት ዩቱበራት ዘርዚሮሞ ስለ ዘለዎ ኮይና ክንሰምዖ ንኽእል ኢና እንታይ ከምፅእ ደልየ ግን እቲ ናቶም ዘይሰብኣውነት እዩ ከምፅእ ደልየ ብጣዕሚ ሰብኣዊ ርህራሄ ዘይብሎም ጨካናት ክሳብ ቆልዑ ደቂ ኣንስትዮ ዝቀትሉ በቃ ምሻሎ ኣዝዩ ጨካን እንታይ ዝበሃል ዘለዎም ግሩፕ እዩ እቲ ብዓለም ዝወፅእ መግለፂ ናቶም ማለት እዩ ሕጂ ኣብ ሱዳን ከዓ ንኩሉ ነቲ ናይ ዕደና ወርቂ ዝሕልውን ዘካይዱን ክሳብ ንደቂ ኤክስፖርት ዝኸውን ዝከታተሉን እዮም ማለት እዩ እዚ ወርቂ ናይ ሱዳን ናበይ ዝኸይድ እንተሪእና ከዓ ናብ ኢማራት ዓረብ ስለዚ ኢማራት ዓረብ ኣብዚ ኩናት ዳይሬክት ተሳትፎ ትገብር ዘላ ምክንያት
ካብ ሱዳን ትረኽቦ ዝነበረት ወርቂ ከይጎድላ እዩ ማለት እዩ ሕጂ ናይ ደገ ሓይልታት ኣብ ቀርኒ ኣፍሪቃ መፅኦም ናቶም ረብሓ ዘውሕስሉ ኩናት ይገብሩሎ ማለት እዩ ብተዘዋዋሪ መገዲ ويل اتغالى أبزي أب نحن قالسا أقات إمزولو نجاري مالتي منالبات أب برجير نحمدو أبز حلف سامنتات أزي بزح إن شاء الله ذا سج نجارات قال وهاب تريتون كساب زي قالسين دحردا بحدا وجلة بحدا حيلز من رح كوينو نمنتاي نقالس ኣለና نمنتاينا نبركز ዘለና نمنتاينا ዋጋ ንኸፍል ዘለና ዝብሉ ርኢና ኣለና ማለት እዩ ሕጂ ኣብዚ ኸዓ ክሳብ ኣብ ገዛና ኮፍ ንበል ገለ ዝብል ርእይቶታት ክወሃብ ቀኒ እዩ ነገር ግን ሓደ ከነስተውዕሎ ዘለና ነገር ኣሎ ንኣብነት ንሕና እንድሕር ዳ ንሓደ ባንክ የብሉ ታንክ የብሉ ምሳኻ ኣብ ሶሻል ሚድያ ኮይኑ ዝቃለስ ዘሎ ሓይሊ ክትቃለሶ ክትኣልዮን ዘይክኢልካ نما حدا منجستي ميليتار دلوا governmental institutions دلوا بانكي تانك كال مسالة ياتات دلوا قتعلون زكاة على يكونن سلازي انت يا قبل ذلك قالسي واقع خيفلكا ابتقالسي زقات مخاشقرات كي سجر كايم قالسي قتعوت هاي تقل እንድሕር ቃልስኻ ክዕወት ኮይንኻ ዋጋ ክትከፍለሉ ክትሕልዎን እዩ ዘለካ ማለት እዩ ሕጂ ስፔሻሊ ንኣባላት ብርጌድ ንሓመዱ እያ እዛ መልእኽተይ ኣብ ዝሓለፈ ግዜያት ብዙሕ ዋጋ ይኽፈል ነይሩ ብዙሕ ሰብ ብገንዘቡ ብግዚኡ ብሂወቱ ኣካሉ ይኸፍለሉ ነይሩ ማለት እዩ እቲ ዝተኸፍለ ዋጋ ግን እንታይ ኣምፅኡ እንድሕር ኢልና ስምዒት ንምትንካፍ ዶ ይኮነ ዝተረኸበ ውፅኢት ዚሮ እዩ ማለት እዩ እዚ ዝኾነሉ ምኽንያት ከዓ እቶም ኣብ ቅድሚት ኮይኖም ነቲ ቃልሲ ክመርሕዎ ዝፀንሑ ሰባት ነቲ ቃልሲ ክካይድዎ ዝፀንሑ ሰባት ኣብ ሜድያ ኮይኖም ነቲ ቃልሲ ዳይረክት ገብርዎ ዝፀንሑ ሰባት ዝነበሮም ዕላማን እቲ ናይቲ ቃልሲ ዕላማን ስለዘይወሃሃድ እዩ ይቕሬታ እቲ ናይቲ ቃልሲ ዕላማ ኣብዚ ቆንካ ተቃሊስካ ተወዲብካ ኣብ ኤርትራ ዘለካ ሽግራት ንምፍታሕ እዩ እዚ ናይዞም ነዚ ቃልሲ دايركت قبرو صنع حسابات علامها كابت قالسي ربحا مركبي نسم من ربحا خود نيرم اتقالس خا فتحاوي سرعات نتكالب إرترا خيد نيرو علامة أم بين نيرو إذا مسابات اليوم مسمرات ناتهم وداويتات صريحهم نتي قالسي بزح واقع في لهم مالتي كساب نتقالسي تقيمهم نفسهم كعبيو هاب تخدر لبو هي وتهم كم حيشو ينكيلهم እቲ ቃልሲ ዝረብሖ ነገር አለ ተኮይኑ ግን እቲ ዝተኸፍለ ዋጋ ህይወት ገንዘብ ግዜ ትርጉም ዘይብሉ ገይሮሞ ማለት እዩ ኣብዚ ኸ ነዞም ሰባት እዚኦም ነዞም 15 ሰባት ውሕድ ቁፅሪ ኩልና ንፈልጦ ኣነ ኣስማት ክስተኽስተኽ ብል ኣይደለን ግን ኩሉ ሰብ ዝፈልጦ ነገር እዩ ብኸመይ ይኽየድ ነይሩ ቃልሲ ነዞም ሰባት እዚኦም ከይተኣሊ ክትብል ቃልስኻ ይተፍርስን እያ ነቲ ብዙሕ ዋጋ ዝኸፍል ካሉ ቃልሲ ኣይተፍርስን እያ ነቲ ዝኸፈልካዮ ዋጋ በቃ ተኸፊሉ ኢልካ ኣይትኸይድን ኢኻ እንታይ ኢኻ ትገብር ቃልሲ ኢኹም ስሙ ነዞም ሰባት እዚኦም ክትቃለሶም ነዞም ሰባት እዚኦም ክትኣልዮም ነዞም ሰባት እንተሰሚዖም እንተተቐይሮም ኦኬ ኣይሰምዑን ኣይተቐየሩን ግን ምስ ፀላኢኻ መዲብካ ክትቃለሶም ጥራሕ እቲ መፍትሒ ማለት እዩ ብዙሕ ግዜ ብዙሕ መምኽኔታታት ይመጽእ እዩ ነቲ ኣብ ግሎባል ዘሎ መሪሕነት ብዙሕ ክሪቲዝም ይመጽእ እዩ ኣብ ግሎባል ዘሎ መሪሕነት ኩሕጂ ይመጽእ እዩ ክልተ ወርሒ ገለ እዩ ገይሩ እንታይ ሰሪሕ እዩ ክንዲ ማለት ክንዲ ክሪቲክሲ እንታይ ስለ ዝገበረ እዩ ምናልባት ከይዶመን ዘለዉ ስጉምትታት ንዓይ ፅቡቕ እዩ
ጽቡቕ ጅማሮ እዩ ምክንያቱ ጌጋ ክግበር ከሎ መግለፂ ውፅኦም ጌጋ ብልለው ሽግራት ከጋጥም ከሎ ንኣብነት ኣብ ኢትዮጵያ ዘጋጠመ ነገር ንሕና ኣፍልጦ የብልናን ክንሓትፈቲና እውን መልሲ ይረኸብናን ሓገዛ ይረኸብናን ክንሕግዞም ኣይከኣልናን ኢሎም ኣለዉ ሓላፍነቶም ገይሮም ኣለዉ እዞም ሰባት እዚኦም ስለምንታይ ነዚ ይቃወሙ እዞም ሰባት ማለት ኩልና ክንሓስበሉ ዘለና ነገር እዩ እንታይ እዮም ዝደልዩ እዚኦም ጉጅለ እዚኦም እንታይ እዮም ዝደልዩ ንኣብነት ግሎባል ክህሉ የብሉን ዝብሉ ኣለዉ ሓደ እቲ ግሎባል ንምንታይ ክህልዎ ንምንታይ ክህሉ የብሉን ኣነፅር ኣቢልና ነጥብታት ሒዝና ክንርድኦ ዘለና ነገር ኣሎ ግሎባል ክህሉ ዘለዎ ምክንያት ብናተይ ኣተሓሳስባ ክነግረኩም ግሎባል እንድሕር ኣሎ ኮይኑ ሓደ ተጠርነፈ መሪሕነት ኣሎ እንድሕር ኮይኑ ካብ ኩሉ ተዋፅአ ሓደ ንቁፅፅርን ንስርዓትን ንቐፃልነት ናይቲ ቃልስን ውሕስነት እዩ ዝኸውን እንድሕር ደኣ ዘይተጨወየ ብካልኦት ዝመሓደር ዘይኮነ ኮይኑ ማለት እዩ እቲ ቃልሲ ርክባት ክገብር እንድሕር ኮይኑ ዲፕሎማሲ ክሰርሕ እንድሕር ኮይኑ ካልእ ንቅድሚት ክስጉም እንድሕር ኮይኑ ሓደ ተጠርነፈ ሓይሊ ተጠርነፈ መሪሕነት ክህልዎ ኣለዎ እንድሕር ከምኡ ዘየለ ኮይኑ ኣነ ብሸወደን ይድቕመጥ ኣብ ሸወደን ኮይንና እንታይ ኢና ንገብር ንበይንና ኣብ ዴንማርክ ዘሎ ኣብ ጀርመን ዘሎ እንድሕር ደኣ ኩልና ብሓባር ኮይና ንሰርሓሉ ሓደ ተጠርነፈ ሓይሊ ዘይብልና ኮይኑ ክንሰርሕ ብሓደ ክንሰርሕ የብልናን ማለት እዩ ሕጂ እዚኦም ጉጅለ እዚኦም ዝብልዎ ዘለው ግሎባል ክህሉ የብሉን ማለት ብሓባር ክንሰርሕ የብልና ኣብ ዓድና ኮይና ንቃለስ እዮም ዝብሉ ዘለው ኣብ ዓድና ኮይና ተቃሊስና ከዓ ኣብዚ ንገብሮ ቃልሲ ናብ ኤርትራ ዘሎ ሽግር ኣይፈትሓልናን እዩ እዚኦም ሰባት እዚኦም እንታይ እዮም ዝደልዩ ዘለው ማለት እዩ እቲ ቃልሲ ኣብዚ ዕኒኒ ክብል ክነብር መፍትሒ ከይረክብ ኣብዚ ዕኒኒ እንዳበለ ክነብር እሞ ንሳቶም ሃብቶም ክድልቡ ሂወቶም ክቕይሩ ዓዲ እንዳኸዱ ኣኼባ እንዳገበሩ ኣታዊታቶም ዝረኽብሉ ነገር ድዩ ካልእ ኣዋልዲ ዘምፅሉ ነገር ክገብሩ ማለት እዩ ሕጂ ኣስተውዓልቲ ክንከውን ኣለና እቲ ናይ ግሎባል ኣድላይነት እንታይ እዩ ሓደ ተጠርነፈ መሪሕነት እንድሕር ዘይብልካ ኮይኑ ስራሕ ክሰርሕ ኣይትኽእልን ርክባት ክትገብር ኣይትኽእልን ፖለቲካ ክሰርሕ ዲፕሎማሲ ክሰርሕ ኣይትኽእልን ግሎባል ክህሉ የብሉን ዲሰንትራላይዝ ኢና ክንከውን ዘለና ዝብሉ ዘለው ሰባት ከዓ እዚ ነገር እዚ ክስራሕ ስለ ዘይደልዩ እዮም ክስራሕ ኣይደልዩን እዮም ንሶም በብውልቆም ከይዶም ኣነ ናይ ዲፕሎማሲ እየ ኣነ ፕሬዚደንት እየ ኣነ ቦምበር እየ ክብሉ ከም ድላዮም ማለት እዩ ቀይዲ በተኽ ክኸዱ ይዕላሞም ነዚ ኢና ክንቃወም ዘለና ንሕና ኣብዚ ነዞም ሰባት እዚኦም እንድሕር ደኣ ክንኣልዮም ጠቕላላ ከነወግዶም እንድሕር ደኣ ደይክኢልና ኣብ ኤርትራ ከይድና ንቕይሮ ስርዓት የለን እዚ ክሕሰብ የብሉን ክሕሰብ እውን የብሉን እንድሕር ደኣ ኣብ ጎንኻ ዘለው ወላ ሓንቲ ዓቕሚ የብሎም እንኮ እዚኦም ኣብ ሜድያ ኮይኖም እዮም ዝልፍልፉ ነዚኦም ክትኣልዮም እንድሕር ደኣ ደይክኢልካ ከም ተቓላሳይ ከም ቃልሲ ስርዓት ክትቅይር ክሕለም የብሉን ስርዓት ምቕያር ብዙሕ ፕሮሰስ ዘለዎ ብዙሕ መስዋእቲ ዝሓትት ብዙሕ ግዜ ዝወስድ ብዙሕ ሃልክን ስራሕን ዝሓትት እዩ ነዞም ኣብዛ ሜድያ ዘለው ግን ኣብዛ ሜድያ መፂኻ ምኹናኖም ኣብዛ ሜድያ መፂኻ ኣይተድልዩን ኢኹም ምባሎም ኣብ ዝኸድዎ ተኣኪብ ኣኼባ ክገብሩ ድዮም ገለ ክኸዱ ከለው ዘይምንፃእ ወላ ሓንቲ ዋጋ ዘይምሃቦም እዩ ከተኣልዮም ትኽእል ምስኦም ዝሰርሑ ሰባት እንሕራልዮም ናቶም ወከልቲ ናቶም ኣካየድቲ ክሳብ ኣብ ዓዲ ዘለው ሲምፕሊ ኢግኖር ምግባሮም ጥራሕ እዩ ዘዋፅእ ማለት እዩ ስለዚ እቲ ግሎባል መጀመርያ ክነፍዕ ከይነፍዕ ክሰርሕ ክግደፍ ኣለዎ ክሰርሕ ኣለዎ ሽዑ ኣብ ስርሖም ኢኻ ክትዛረብ ዘለካ ኣብ ሰርሕዎ ስራሕ ኣብዝን ኣብዝን ፅቡቅ ጌርኩም ኣብዝን ኣብዝን ሕማቅ ጌርኩም ክበሃል ዘለዎ እምበር ወላ ሓንቲ ነገር ማለት ኣብ ጅማሮ ዘሎ ሕጂ ቅድሚ 2 ወርሒ ድዩ ገለ እቲ ሓድሽ መሪሕነት ተጀሚሩ ዘሎ ወላ ሓንቲ ዝገበሮ ንጥፈታት ኣዝዩ ውሕድ እዩ ስለዚ ወላ ሓደ ዘይሰርሐ ከም ዝተቃወሞ ከጋጥሞ ኣዝዩ ዝሕዝን እዩ እዛ ተክቲክ እዚኣ እሞንኒ ኣነ ብሽወደን ዘጋጠመና ክእል ኣለኩም ንኣብነት ኣብ ሽወደን ሓደ ናይ ስቶክሆልም ኣብ ቦምበር ኮይኑ ሓደ ሓው መፂና ናብቲ ናይ ሽወደን መሪሕነት ኣብ 2023 ማለት እዩ እዚ ወዲ ወላ ሓንቲ ስልጣን ኣይሓዘን ኣብ ካልኣይ መዓልቱ እዚ ወዲ ፋሕ ከብለና ይመፅእ ኢሎሞ ማለት መን እዮም ከምኡ ዝብሉ ዘለው እዞም ሕጂ ጉጅለ ግሎባል ኣየድልየናን እዩ ዝብሉ ዘለው ናቶም ወከልቲ ናቶም መሓዩ እዮም ከምኡ ድብሉ ነይሮም ሕጂ እንታይ ክብለኩም ደልየ ንሰባት ንኸይሰርሑ ክሰርሑ ይኽእሉ እዮም እንድሕር ወይ ንቅድሚት ክኸዱ ይኽእሉ እዮም እንድሕር ኣሚኖም ንኸይሰርሑ የፀልምዎም ዲሞራላይዝ ይገብርዎም ዘለን ዘየለን ፀለመ ህብዎም ማለት እዩ ሕጂ እዚ ሓይሊ እዚ
كان هقدف فليها خريبل مس هقدف نداتنا يسرح إذا قجلة جلوبال يدلني زلوا إمانوني مس هقدف نداتنا يسرح ولا كمان ناي هقدف وكلت زد بفتح خيكونو يطارطريم مغنياتو اتقال سقعوات عيدلين اتقال سخسرح عيدلين كسرح زخلو سبات عقم زلون تمرتي زلون سبات نابتقال سنحر قربو دليم بس ألمن بقلم بمفرحن كابتقال خمس خوديم تقبرو مدب ورطها حجن دا يقبل دل يعني أبزي مستوى على حتى تيو زخنة تقال سايس إلكا واقع مخفال ترقمي يبلون كم تقالستي سبيشالي تمن إسيات أغلط برجين حمرو تخافلوا واقع نمنتاي تخافلوا خمس لهم فلتو تخافلوا واقع جنزبكم جزيكم هيواتكم نمنتاي سنكل لهم فلتو ندحر دا تخافلوا واقع ترقم داي بالغينو نقول كسبات ربحة خينو كل حزب لكم يلا نصبح نقوم زلع لكم سبيلا مخنياتو اليوم ربحوا أمبر نايتي من إسي هيوت نايتي من إسي شجر نايتي من إسي ورقة مبلشاو نايتي من إسي مأسار قدايا ما يكونن كما يقرم يربحوا ترحم تحسبنا أبنى تاب إثيوبيا زقات مزلو نالعل أب إثيوبيا قال أبالات نايتي برجيد نحمدو تتحيزهم ورقة الله ناي برجيد حمر أديس أبا ملالي ورقة لنا خمسة أبزوال له حقاز يمسينهم مالتي مجلس وزيجن حجز على وصينا قلب النيرة سلازي يوريتها تليفون تدويلات نصنح نجتنا يا أديس أبا أنا قرون كن رئي لنا انتاي قاتم الله سل نايزم سبات إعلامة انتايو كن رئي لنا نخافلو نجار كله جنزبنا جزينا عم انتاي يخفل الله نستوعب لنا ندحر أخو مغينو قال سقعوات ندل ندحر لنا خوينا نخمز زبالة جوجل خن قال زي قالنا سرعت كن قال أين خلينا أبزي مستوعال من نباب تنابيب كام سرح كدلي مالتي زي أقول دليل نلوميز نبرن مدب أبزي كزازم مساي نصنحكم زي مسكن أبقى صالي رغبنا thank you